ሰላም፣ ከመይ ጸኒሕኩም ክቡራት ተኸታተልትና? መደብ መቓልሕ ስፖርት ሒዝና ቀሪብና ኣሎና። ንምክትታልኩም ብኣኽብሮት እንዳዓደምና ናብ ምሉእ ትሕዝትኡ ከነስግረኩም። ብፈደረሽን ቅድድም ብሽክለታ ዞባ ማእከል ዝተወደበ ሰለስተ መድረኻት ዘጠቓልል ውድድር ዘዋሪት ዋንጫ ዞባ ማእከል ትማሊ ሰንበት 20 ጥቅምቲ ኣብ ከባቢ ሞኖፖሊ ብርክት ብዝበሉ ኣፍቀርቲ ቅድድም ብሽክለታ ተዓጂቡ ውድድራቱ ኣካይዱ። 58 ተቐዳደምቲ ቀዳማይ ዲቪዥን ኣብ መስርዕ መበገሲ ኣብ ዝተረኸብሉ 121 ኪሎ ሜትር ንምሽፋን ሰዓት 10 ቅድሚ ቀትሪ ውድድሮም ጀሚሮም። ተቐዳደምቲ ካብ ፈለማ ኣትሒዞም ውድድሮም ብሓያል ናህሪ የካይዱሉ ኣብ ዝነበሩ እዋን፣ ጉጅለታት ክመቓቐላን ክእከባን ድሕሪ ምጽናሕ ብነጥቢ ዝመርሕ ዝነበረ ተቐዳዳማይ ክለብ ኤሪቴል ናሆም መኮነን 26 ኪሎ ሜትር ምስ ተጓዕዘ ብሽክለታ ኣባላሽዩ ክተርፍ እንከሎ፣ ክለብ ኣስቤኮ ድማ ብሓያል ናህሪ ንቕድሚት ብምውጻእ ድሕሪ 14 ኪሎ ሜትር ዙርያ ብምድራብ ካብ ውድድር ኣለየቶ። ተቐዳደምቲ ሳሙኤል ምስግናን ሚካኤል ሃብቶምን ገለ ካብቶም ንናሆም ንምሕጋዝ ኢሎም ዝተረፉ እሞ ክለብ ኤሪቴል ዝኸሰረቶም ተቐዳደምቲ እዮም። ብድሕሪ እዚ ብሓያል ናህሪ ኮንቲኔንታል ተቐዳደምቲ ሚልዮን ኣማኑኤል፣ ዳንኤል ሃብተሚካኤል፣ ሜሮን ተሾመ እናተቐለሰ ጸወታ ካብ ግዜ ናብ ግዜ እናመቀረ ኣብ ዝኸደሉ ዝነበረ ተቐዳደምቲ ሓሓሊፎም ናይ ምምላቕ ፈተነታት የካይዱ እኳ እንተነበሩ ክሰልጦም ግን ኣይከኣለን። ብፍላይ ፕሮፌሽናል ተቐዳዳማይ ዳንኤል ተኽለሃይማኖት ንኽልተ ዙርያ ንበይኑ ብነዊሕ ኣብ ዝወጸሉ ግዜ ተዓዘብቲ ካብ ኮፍ መበሊኦም ሓፍ ኮፍ ዘበለ እዩ ነይሩ። እንተኾነ ግና ኮንቲኔንታል ተቐዳደምትን ክለባት ዞባ ማእከልን እናተበራረያ ኣርከብኦም። ውድድር ክዛዘም ኣስታት 20 ኪሎ ሜትር ምስ ተረፎ ቅድድም ኣብ ምቕላስ ጽቡቕ ኣስተዋጽኦ ክገብር ዝወዓለ ኮንቲኔንታል ተቐዳዳማይ ሚልዮን ኣማኑኤል ብሽክለታ ኣባላሽዩ ክተርፍ እንከሎ፣ ምስ ወዲ ጋንትኡ ሃኒባል ተስፋይ ከኣ ብዘይ ጸገም ብድሕሪት ክልተ ዙርያ ኣርከበ። ኣብ መወዳእታ ውድድር ክዛዘም ሽዱሽተ ዙርያ ምስ ተረፎ ክለብ ኣስቤኮ ናሆም መልኣከን ሴላ ወልደሚካኤልን ብሽክለታ ብምብልሻው ዝኸሰረቶም ተቐዳደምታ እዮም። ኣብ መወዳእታ ኣብ ዘካየድዎ ሓያል ቅጽበታዊ ውድድር ከኣ ተቐዳዳማይ ክለብ ኣስቤኮ ሳምሶም ሃብተ ንውድድሩ ብ2:42.0 ብዝኾነ ግዜ ኣብ ሰዓት 44.7 ኪሎ ሜተር እናተሓንበበ ቀዳማይ ኮይኑ ክዕወት እንከሎ፣ ቶማስ ጎይትኦም፣ ሜሮን ክብረኣብ ክልቲኦም ካብ ኣስቤኮ፣ ፊሊጶስ ክብረኣብ ሰምበል፣ ሲራክ ተስፎም ኤሪቴል፣ ሜሮን ተሾመ፣ ዳንኤል ተኽለሃይማኖት ክልቲኦም ብውልቂ፣ ኣማኑኤል መሓሪ ኤሪቴል፣ ዳዊት የማነ ኣስቤኮ፣ ንያት ርእሶም ብውልቂ ካብ ካልኣይ ክሳብ 10ይ ብምዃን ተዓዊቶም። ተቐዳደምቲ ካልኣይ ዲቪዥን ጁኒየር ኣብ ዘካየድዎ ናይ 83 ኪሎ ሜተር ውድድር፣ ኤርሚያስ ፍስሃየ ካብ ክለብ ደቡብ ንውድድሩ ብ2:07:23 ብዝኾነ ግዜ 40 ኪሎ ሜተር ኣብ ሰዓት እናረገጸ ቀዳማይ ኮይኑ ክዕወት እንከሎ፣ ናሆም ገዛኢ ካብ ኤሪቴል፣ ዳንኤል ይሕደጎ ብውልቂ፣ ሰሚር ብርሃኑ ደቡብ፣ ፊሊሞን ተኸስተ ብውልቂ፣ ናሆም መንገሻ ሰምበል፣ ጴጥሮስ መንግስ ኤሪቴል፣ ሳሙኤል ተወልደ ሰምበል፣ ብሩኽ ሱልጣን ደንደን፣ መንሱር በሽር ደቡብ ካብ ካልኣይ ክሳብ 10ይ ብምዃን ተዓዊቶም። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 82 ኪሎ ሜተር ውድድር ንተዓዘብቲ ዝመሰጠን ኣብ ሰዓት 40.3 ኪሎ ሜተር ዝተሓንበባሉን ተቐዳደምቲ ክለብ ደቡብ ሓያል ብቕዓት ዘርኣያሉን ከምኡውን ውልዶ ተቐዳዳሚት ክለብ ሰራይር ሳዋ ሚለና ያፌት ንኻልኣይ ግዜኣ ንምኩራት ተቐዳደምቲ ፊት ንፊት ቅጽበታዊ ውድድር ዝተዓወተትሉ መድረኽ እዩ ነይሩ። በዚ መሰረት ከኣ ቀዳመይቲ ሚለና ያፌት ካብ ሰራይር ሳዋ ክትዕወት እንከላ፣ ሞሳና ደበሳይ ደንደን፣ ኣድያም ተስፋኣለም ጋላ ነፍሒ፣ ሞናሊዛ ኣርኣያ ደቡብ፣ ዮርዳኖስ ርእሶም ደንደን፣ ብስራት ገብረመስቀል ብውልቂ፣ ሱዛና ፍስሃየ ደቡብ፣ ኣርሴማ ግርማይ ደንደን ካብ ካልኣይቲ ክሳብ ሻምነይቲ ዕዉታት ካልኣይ መድረኽ ዘዋሪት ዋንጫ ዞባ ማእከል ኮይነን። ሳልሳይ ዲቪዥን ኣብ ዘካየድዎ መሳጢ ውድድር ናይ 71 ኪሎ ሜተር ተቐዳዳማይ ሲራክ ምስጉን ብውልቂ ከምኡውን ኣሌክሳንደር ሃብቶም ካብ ክለብ ደቡብ ንመወዳድርቶም ብነዊሕ ፈልዮም ኣብ ዘካየድዎ ቅጽበታዊ ውድድር ሲራክ ምስጉን ንውድድሩ ብ1:55:23 ብዝኾነ ግዜ ቀዳማይ ኮይኑ ክዕወት እንከሎ፣ ኣሌክሳንደር ሃብቶም ካብ ክለብ ደቡብ ካልኣይ ኮይኑ ስዒብዎ። ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ከኣ ሴም ግርማይ ደቡብ፣ ሳሙኤል ዳዊት ጎዳይፍ፣ ሜሮን ግርማይ ኣኽርያ፣ ዮውሃንስ ኣፈወርቂ ደቡብ፣ ሃኒባል ፍጹም DHL፣ ቢንያም ብርሃነ፣ መርሃዊ ቦኽረጽዮን ክልቲኦም ብውልቂ፣ ናሆም ክፍለ ደቡብ ከኣ ካብ ሳልሳይ ክሳብ 10ይ ብምዃን ተኸቲሎሞም ተዓዊቶም። ቅድድም ማውንቴን ባይክ ቀዳም 19 ጥቅምቲ ኣብ ከባቢ ሓምሻይ መደበር ፖሊስ ቀጺሉ ውዒሉ። ክሊ ዕድመ 12 14 ኣብ ዘካየድዎ ናይ 32.4 ኪሎ ሜተር ውድድር፣ ሄርሞን ኢሳቕ ጽንዓት፣ ናትናኤል ተኽሉን ዮሴፍ ኣለምን ክልቲኦም ብውልቂ፣ ኤስሮም ተስፋይ ጋላ ነፍሒ፣ ዮናታን ኣሮን፣ ያፌት ኣለም ክልቲኦም ብውልቂ ካብ ቀዳማይ ክሳብ ሻድሻይ ብምዕዋት ነጥቢ ከሲቦም። ክሊ ዕድመ 15 16 ኣብ ዘካየድዎ ውድድር 41 ተቐዳደምቲ ዝተረኽቦ ውድድር ጭራ ቁረጽ እዩ ነይሩ። መዋእል ግርማይ፣ ሰናይ ሕሩይ ክልቲኦም ብውልቂ፣ ኤስሮም እስቲፋኖስ፣ ዘካርያስ እሰይ፣ ሄርሞን ተስፋጋብር፣ ናትናኤል ጉዕሽ ኣርባዕቲኦም ካብ ጽንዓት ካብ ቀዳማይ ክሳብ ሻድሻይ ዕዉታት ካልኣይ መድረኽ ዘዋሪት ዋንጫ ዞባ ማእከል ኮይኖም። ደቂ ኣንስትዮ ማውንቴን ባይክ ኣብ ዘካየድኦ ተመሳሳሊ ውድድር ጭራ ቁረጽ፣ ሳሮን ተኽለ፣ ትዕግስቲ ፍስሃየ፣ ሩማና ጉዕሽ ሰለስቲኤን ካብ ዓራግ፣ ቅሳነት ተኽሎም ጋላ ነፍሒ፣ ቤትኤል እስቲፋኖስ፣ ሚካል ሰሎሞን ክልቲኤን ካብ ዓራግ ቀዳሞት ሽዱሽተ ዕዉታት ብምዃን ነጥቢ ተመቒለን። ክሊ ዕድመ 17ን ልዕሊኡን ኣብ ዘካየድዎ ተመሳሳሊ ውድድር ተቐዳዳማይ ኣንጀሎ ገብርኤል ንመወዳድርቱ ብነዊሕ ፈልዩ ክዕወት እንከሎ፣ ፋሲል ተስፋልደት ናትና፣ መርሃዊ ኣማኑኤል፣ ተስፉ ታድዮስ፣ ኤሳው ጸሃየ፣ ኣሮን መብራህቱ ኣርባዕቲኦም ብውልቂ ካብ ካልኣይ ክሳብ ሻድሻይ ብምዃን ዕዉታት ካልኣይ መድረኽ ኮይኖም። ብተወሳኺ ብተወሳኺ ኣብቲ ዕለት ብምኽንያት መበል 150 ዓመት ማህተማ ጋንዲ ኣምባሳደር ህንዲ ኣብ ኤርትራ ማሪሌ ሳንደር ካብ UN፣ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ ዝተረኽብሉ ብርክት ዝበሉ ህንዳውያን ብብሽክለታ ምስ ተቐዳደምቲ ንሓደ ዙርያ ብምዛር ዘኪሮማ ውዒሎም። ሳልሳይ መድረኽ ንመዛዘምን ዘዋሪት ዋንጫ ዞባ ማእከል ቀዳም 26 ጥቅምቲ ማውንቴን ባይክ ኣብ ከባቢ ሓምሻይ መደበር ፖሊስ፣ ሰንበት 27 ጥቅምቲ 2019 ውድድር ዳኮርሶ ኣብ ጎደና ኣፍዓበት ከባቢ እንዳ ማርያም ኩለን ዲቪዥናት ብዝሳተፉ ክዛዘም እዩ። ህዝባዊ ርክባት ፌደሬሽን ቅድድም ብሽክለታ ዞባ ማእከል ተኽሊት ኢሳቅ ሳንዲያጎ። ብቐዳም ኣብ ዝተሳለጠ ንጥፈታት ስፖርት እዚ ተወርዋሪ ሓይሊ ከም ልሙድ ብኩዕሶ እግርን መርበብን ክልቲኡ ጾታ ጋንታታት ብድሆን ዛራን እዩ ኣእንጊዱ። ፈለማ ናብ ሜዳ ዝወረዳ ጋንታ ደቂ ኣንስትዮ እየን። ኣብዚ ውድድር ብድሆ ሓደ ዓወትን ስዕረትን ጋንታ ዛራ ድማ ናይ ክልተ ዓወት ብልጫ ነይርወን። በዚ ምኽንያት ጸወታ ጽቡቕ ናይ ምትህልላኽ መንፈስ ክህልዎ ትጽቢት ነይሩ። ንጸወታ ግና ካብ ፈለማ ብድሆ እየን ክዕብልልኦ ተራእየን። ብፍላይ ድማ ተጻወትቲ ብድሆ ንድኻም ሓላዊት ልዳት ዛራ ከስተብህላሉ ክኢለን ካብ ርሑቕ ምፍታን ተተሓሓዝኦ። እቲ ፈተነ ድማ ኣብ መበል 15 ደቂቕ ብዮርዳኖስ ሚካኤለ ተግባራዊ ኮነ። ካብ ርሑቕ ቀሊዓ ጽብቕቲ ሸቶ ብምምዝጋባ። በዚ ድማ ብድሆ 1-0 መሪሕነት ሓዘት። ኣጥቃዕቲ ዛራ ብፍላይ ድማ እታ ብሸቶ ትወዳደር ዋሌት ፍስሃየ ናብ ልዳት ብድሆ ተጓየየት። እንተኾነ ተጻወትቲ ዛራ ብሓፈሻ ማዕረ እትገብር ሸቶ ክረኽባ ኣይከኣላን። ዕረፍቲ ድማ ኣኸለ። ድሕሪ ዕረፍቲ እታ ዓንተር ማእከል ሜዳን ምጥቃዕን ኮይና ዝወዓለት ጉልበት ዮርዳኖስ ሚካኤለ ንጉልበታን ቅልጣፊኣን ተጠቒማ ክልተ ብጻዕራ ሓንቲ ድማ ብዝተረኽበት ቅላዕ መቕጻዕቲ ብድምር ሰለስተ ሸቶታት ብምውሳኽ ንጋንታኣ 4-0 ክትዕወታ ከኣለታ። ዮርዳኖስ ሚካኤለ ንኻልኣይ ግዜኣ ሱፐር ሃትሪክ ብምስራሕ ነዚ ናይ ብልጽቲ ኣመዝጋቢ ሸቶ ደቂ ኣንስትዮ ብሸሞንተ ሸቶታት ክትመርሖ ክኢላ ኣላ። ስዒቦም ናብ ሜዳ ዝወረዱ ደቂ ተባዕትዮ እዘን ጋንታታት ብኣግኡ ስፖርታዊ ምትህልላኽ ከርእዩ ትጽቢት ነይሩ። ከመይሲ ብድሆ ኣብ ክልተ ጸወታ ኣይተሳዕረትን ብምንባራ፣ ጋንታ ዛራ ድማ ክልተ ግዜ ማዕረ ክትፈላለ ብምኽኣላ ኣብዚ ጸወታ ዓወት ግድን የገድሳ ነይሩ። ጸወታ ድማ ካብ መፈለምትኡ ርሱን ምንቅስቓስ ዘለዎ ሓርፋፍ ጸወታ ሒዙ ቀረበ። ተጻወትቲ ክልቲኤን ጋንታታት ሸቶ ናይ ምምዝጋብ ሕልሞም ከግህዱ ናብ ሕድሕድ ልዳት መጥቃዕቶም ቀጸሉ። ከም ውጽኢቱ ድማ ተጻወትቲ ዛራ ናይ መኣዝን ቅላዕ ረኸቡ። እቲ ጽቡቕ ምልክት ናይ ኩዕሶን ቁጡዕ ስፖርታዊ ስምዒት ዝውንን ዝመስል ዮሃንስ ሃይለ ወዲ ሃይለ ቀልዓ እሞ ብዝመጸቶ ሓላው ልዳት ብድሆ ክሕዛ ስለ ዘይከኣለ ኣብ ሰኪዐት ተሰራሰረት። ተጻወትቲ ዛራ ናይ ሸቶ ሕልሞም ክውን ኮይኑሎም ንሶም እውን ብሓጎስ ተሰራሰሩ። ኣብ ክቱር ሓጎስ እንከለዉ ብመኣዝን ዝቐልዕዋ ኩዕሶ ላዕለዋይ ወርወር ልዳት ሃሪማ ንግዳም ወጸት። ተጻወትቲ ብድሆ መሪሕነት ዛራ ዘይተዋሕጠሎም ክመስሉ ናብ ልዳት ዛራ ተጓየዩ። ኣብ ሳንዱቕ ቅላዕ መቕጻዕቲ ንዝረኸብዎ ዕድላት ክጥቀምሉ ግን ኣይከኣሉን። ጸኒሖም ግና ብጸጋማይ ሸነኽ ንዝረኸብዋ ነጻ ቅላዕ እቲ ምኩር ተጻዋታይ ዙቤር ዓብደልዓሊም ሓላፍነት ወሲዱ ዝቐልዓ ተኸላኸልትን ሓላው ልዳት ዛራን ብቐሊሉ ከድሕንዋ ዝኽእሉ ዝነበሩ ኩዕሶ ኣብ ሰኪዐት ተራእየት። ጸወታ ከኣ ብማዕረ 1-1 ናብ ዕረፍቲ ኣምርሐ። ድሕሪ ዕረፍቲ እቲ ርሱንን ሓርፋፍን ጸወታ ብዝያዳ መልክዑ ቀይሩ ቀረበ። ተጻወትቲ ዛራ ብተደጋጋሚ ምስ ማእከላይ ዳኛን ራብዓይ ዳኛን ክማጎቱ ንዝነበሮም ጽቡቕን ተሃላላኽን መንፈስ ጸወታ ከጥፍእዎ ተራእዩ። ብኣንጻሩ ተጻወትቲ ብድሆ ነቲ ናይ ዛራ ምርባሽ ናብ ረብሕኦም ክቕይርዎ ፈተኑ። ኣብ መበል 64 ደቂቕ ድማ ብመኣዝን ንዝረኸብዋ ኩዕሶ ብመንገዲ ሓበን ተኸስተ ሸቶ ኣቑጸሩ። ንጸወታ ከኣ 2-1 ክመርሕዎ ዕድል ረኸቡ። ተጻወትቲ ዛራ ጽባቐ ጸወትኦም ከወሃህድዎ ብዘይምኽኣሎም፣ እቲ ካብ ፈለማ ስምዕታ ማእከላይ ዳኛ ክበጽሖ ዝወዓለን ብተደጋጋሚ ሓርፋፍ ጸወታ ዘንጸባርቕ ዝነበረን ወሓለ ጥበብ ዮሃንስ ሃይለ ወዲ ሃይለ ካብ ሜዳ ተባረረ። ተጻዋታይ ብድሆ ፋኑኤል ገብራይ ድማ ብጻዕሩ ዝረኸባ ኩዕሶ ኣብ መበል 79 ደቂቕ ኣመዝገባ። ተጻወትቲ ዛራ ሸቶ ክረኽቡ እኳ እንተተጓየዩ፣ ሰዓት ብምእካሉ ጸወታ ብዓወት ጋንታ ብድሆ 3-1 ተዛዚሙ። እዘን ጋንታታት ኣብ ኩዕሶ መርበብ ተራኺበን፣ ጋንታ ብድሆ ድማ ብደቂ ኣንስትዮ 2-0፣ ብደቂ ተባዕትዮ 3-0 ብዝኾነ ውጽኢት ክትዕወት ብምኽኣላ፣ ናይቲ ዕለት ተደራራቢ ዓወት ከተስተማቕር ክኢላ እያ። ሓበሬታን ጎስጓስን እዚ ተወርዋሪ ሓይሊ ዮሃንስ ሃብተገርግስ ጆን ሜራ። ቅነ ስፖርት እዚ ማእከል ናይ ቀዳማይ እግሪ ውድድራቱ ዛዚሙ። እቲ ኣብ ሰለስተ ሜዳታት ዝካየድ ዘሎ ውድድራት ኣብ ዝሓለፈ ሰሙን ዘካየዶ ግጥማት ከም ዝስዕብ ውጽኢት ኣመዝጊቡ ኣሎ። ኣብ ኩዕሶ እግሪ ኣብ ሜዳ ጸሮና ካብ ዝተኻየደ ግጥማት ጋንታ ኦማል ንመዘና ደምሒና 2-0 ብደቂ ኣንስትዮ ክትስዕራ እንከላ፣ ብደቂ ተባዕትዮ ኣብ ዝገበርኦ ግጥም ከኣ ብናይ ሓባር ዓወት 0-0 ተፈላለየን። ብ17 ጥቅምቲ ኣብ ዝተኻየደ ግጥማት ጋንታ ኦማልን ኣልጌንን ኣብ ክልቲኡ ጸወታ 0-0 ተፈላለየን። ኣብዚ ሳልስቲ ከኣ ጋንታ መርሃዊ ምስ ደምሒና 0-0 ብደቂ ኣንስትዮ ክትፈላለ እንከላ፣ ብደቂ ተባዕትዮ ከኣ 1-1 ማዕረ ውጽኢት ኣመዝጊበን። ኣብ ሜዳ መደረ ኣብ ዝተኻየደ ውድድራት ጋንታ ኪሎማኒ ሂላል 3-1 ብደቂ ኣንስትዮ ጸበል ክትብላ እንከላ፣ ኣብ ናይ ደቂ ተባዕትዮ ከኣ 0-0 ተፈላለየን። ብቐዳም ኣብ ዝተኻየደ ግጥማት ጋንታ ኣዳል 2 ሂምቦል 1 ብደቂ ኣንስትዮ ክፈላለያ እንከለዋ፣ ኣብ ናይ ደቂ ተባዕትዮ ከኣ ሂምቦል ንመዘና ኣዳል 1-0 ስዒራታ። በዚ ከኣ ጋንታ ሂላል፣ ሂምቦል፣ ኪሎማ ብደቂ ተባዕትዮ መራሕቲ ናይቲ ውድድር ክኾና እንከለዋ፣ ብደቂ ኣንስትዮ ከኣ ደንደን፣ ኪሎማ፣ ሂላል ካብ ቀዳማይ ክሳብ ሳልሳይ ደረጃ ሒዘን ኣለዋ። ኣብ ሜዳ ኩዶ ፈላሲ ዝተገብረ ውድድር ከኣ ብደቂ ኣንስትዮ ብሪጎን ምስ መድሕን 0-0 ክትፈላለ እንከላ፣ ብደቂ ተባዕትዮ ከኣ መድሕን 1-0 ንብሪጎን ተዓዊታትላ። ብ17 ጥቅምቲ ብሪጎን ንጽንዓት 4-2 ስዒራታ። ብቐዳም ኣብ ዝተኻየደ ጸወታ ጋንታ መረብ 3-0 ንመድሕን ብደቂ ኣንስትዮ ክትስዕራ እንከላ፣ ብደቂ ተባዕትዮ ከኣ ጋንታ መድሕን 1-0 ተዓዊታ። ኣብዚ ጸወታ እዚ ገዲም ሓላው ልዳት ጋንታ መድሕን ሰለሙን ተስፋሚካኤል ዘርኣዮ ብቕዓት ኣዝዩ ዝነኣድ ብምንባሩ ብሉጽ ተጻዋታይ ናይቲ ዕለት ኮይኑ። በዚ መሰረት ብደቂ ተባዕትዮ ጋንታ ዑበል፣ ብሪጎን መድሕን ቀዳሞት ሰለስተ ኮይነን ክመርሓ እንከለዋ፣ ኣብ ናይ ደቂ ኣንስትዮ ከኣ ጋንታ መረብ፣ ብሪጎን መድሕን ብምዃን ነቲ ውድድር ይቕልስኦ ኣለዋ። ኣብ ኩዕሶ መርበብ ኣብ ሜዳ መደረ ኣብ ዝተገብረ ግጥማት ጋንታ ሂላል ንኪሎማ 2-1 ብደቂ ኣንስትዮ፣ 3-2 ከኣ ብደቂ ተባዕትዮ ስዒራታ። ኣብዚ ጸወታ እዚ ብክልቲኤን ጋንታታት ዝተራእየ ብሉጽ ምንቅስቓስ ዝነኣድ ብምንባሩ ንተዓዘብቲ መሲጡ እዩ። ትማሊ ሰንበት ኣብ ዝተኻየደ ጸወታ ጋንታ ኣዳል 2-1 ንሂምቦል ብደቂ ኣንስትዮ ክትዕወተላ እንከላ፣ ኣብ ናይ ደቂ ተባዕትዮ ከኣ ጋንታ ኣዳል 3-2 ንሂምቦል ኣሰኒፋታ። ኣብ ሜዳ ጾሮና ካብ ዝተኻየዱ ግጥማት ከኣ ጋንታ መርሃዊ ንናቕፋ 2-1 ብደቂ ኣንስትዮ፣ ኣብ ናይ ደቂ ተባዕትዮ ከኣ ናቕፋ ንመርሃዊ 3-1 ኣፋንያታ። ብ16 ጥቅምቲ ጋንታ ኣማል 2-1 ንደምሒና ንደቂ ኣንስትዮ ክትዕወት እንከላ፣ ኣብ ናይ ደቂ ተባዕትዮ ከኣ ጋንታ ደምሒና 3-0 ንኣማል ተዓዊታትላ። ብ16 ጥቅምቲ ጋንታ ኣማል 2-1 ንደምሒና ብደቂ ኣንስትዮ ክትዕወተላ እንከላ፣ ኣብ ናይ ደቂ ተባዕትዮ ድማ ጋንታ ደምሒና 3-0 ንኣማል ተዓዊታትላ። ብ18 ጥቅምቲ ኣብ ዝተኻየደ ጸወታ ኣማል ንኣልጌን 2-0 ብደቂ ኣንስትዮ ክትስዕራ እንከላ፣ ብደቂ ተባዕትዮ ኣብ ዝገበርኦ ግጥም ጋንታ ኣልጌን 3-1 ንኣማል ስዒራታ። ጋንታ ደምሒና ንጋንታ መርሃዊ 2-1 ብደቂ ኣንስትዮ ከተሰንፋ እንከላ፣ ብደቂ ተባዕትዮ ከኣ ናይ 3-0 ዓወት ሰኒዳ። ስፖርታዊ ውድድር እዚ ማእከል ጽባሕ ሰሉስ 22 ጥቅምቲ ብኩዕሶ መርበብ ናይ ካልኣይ እግሪ ግጥማቱ ክቕጽል እዩ። መሓሪ ተስፋይ፣ ሓበሬታን ጎስጓስን እዚ ማእከል። ንናይዚ ቀዳመ ሰንበት ጸወታታት ፕሪምየር ሊግ ዝመወሰት ኤቨርተን ኣብ መበል 16 ደቂቕ ከምኡውን ኣብ ውዱእ ግዜ ኣብ መበል 91 ደቂቕ ብዝረኸበተን ክልተ ሸቶታት ንዌስትሃም ረቲዓ ናይ ሰሙን ጸወታኣ ብዓወት ፈጺማ። ናይ ዝሓለፈ ዓመት ሻምፒዮንስ ሊግ ማንቸስተር ሲቲ ብቐሊል ብምዕዋት ምስ ሊቨርፑል ዝነበራ ፍልልይ ናይ ነጥቢ ኣጽቢባ። ቅድሚ ክልተ ሰሙን ኣብ ሜዳኣ ብወልቭስ ኣሰንባዲ ስዕረት ገጢምዋ ዝነበረ ሲቲ ኣብዚ ምስ ክሪስታል ፓላስ ዘካየደቶ ጸወታ መሪሕነት ንክትሕዝ ዳርጋ 40 ደቓይቕ እዩ ወሲድላ። ገብርኤል ጀሱስ ካብ በርናንዶ ሲልቫ ተዓጺፋ ንዝመጸቶ ኩዕሶ ብርእሱ ሸቶ ድሕሪ ምስናዱ ንጋንትኡ መሪሕነት ኣትሒዝዋ። ብድሕሪ እዛ ናይ ገብርኤል ጀሱስ ሸቶ ድማ ዳቪድ ሲልቫ ካልኣይቲ ሸቶ ክቑጽር ሓንቲ ደቂቕ ጥራይ እዩ ወሲድሉ። ሲቲ ድማ ክልተ ሸቶታት ኣመዝጊባ ናብ ዕረፍቲ ኣምሪሓ። ድሕሪ ዕረፍቲ ናይ ሲቲ ደብሩይንን ዛሃን ተጋጭዮም ኣብ ከባቢ ልዳት ፓላስ ኣብ ዝወደቑሉ ቪድዮ ዳንነት ፍጹም ቅላዕ ንኸይትወሃብ ዝብል ውሳኔ ማእከላይ ዳኛ ናይቲ ግጥም ኣንቶኒዮ ቴይለር ስለ ዝደገፈ ማንቸስተር ሲቲ መሪሕነታ ከተግፍሕ ዝነበራ ባህጊ ኣይሰመረላን። በዚ ድማ ማንቸስተር ሲቲ ኣብ ልዕሊ ክሪስታል ፓላስ ናይ 2-0 ዓወት ሰኒዳ። ማርከስ ኣሎንሶ መዕወቲ ሸቶ ኣብ ዘቑጸረሉ ግጥም ቸልሲ ሰለስተ ነጥቢ ከሲባ። ኣብ ሜዳኣ ንኒውካስል ዓዲማ ዝተጻወተት ቸልሲ ቅድሚ ዕረፍቲ ከምቲ ዝድለ ውጽኢት ክትረክብ ኣይከኣለትን ነይራ። ኣብ ካልኣይ 45 ደቂቕ ግና ሰማያውያን ብዘይ ዕረፍቲ ንመጋጥምቶም ጸቕጢ ብምፍጣር ብመንገዲ ስጳኛዊ ናይ ጸጋም ተኸላኻላይ ማርከስ ኣሎንሶ ሓንቲ ሸቶ ብምምዝጋብ ክዕወቱ ክኢሎም። ቸልሲ ድማ በዚ ውጽኢት ተሓጊዛ ደረጃኣ ናብ ላዕለዎት ብሉጻት ኣርባዕተ ብምብራኽ ነሰልጣኒኣ ሩፍ ኣቢላ። ኣብዚ ጸወታ ንኒውካስል በዲህዋ ዝወዓለን ሸቶ ከመዝግብ ግና ዕድል ዘይገበረን ታሚ ኣብርሃም ብሉጽ ተጻዋታይ ናይቲ ግጥም ተሰምዩ ነይሩ። ኣብ ጸቕጢ ዝርከብ ኣሰልጣኒ ፖቸቲኖ ኣንጻር ዋትፎርድ እዩ ገጢሙ። ኣብ ሻድሻይ ደቂቕ ንመሪሕነት ናይቲ ግጥም ዝሓዘት ዋትፎርድ ድማ ነዚ ኣሰልጣንን ተጻወትቱን ኣብ ጸቕጢ ሸሚማ እያ ውዒላ። እንተኾነ ግና ድሕሪ ዕረፍቲ ንሳንቸዝ ቀይሩ ንሜዳ ዝኣተወ ናይ ቶተንሃም ሶን ኣብ መበል 48 ደቂቕ ናይቲ ግጥም ንልዳት ኣንጻር ጋንታ ሃሪ ማስተመሰት እትድነቕ ፈተነ ኣካይዱ ነይሩ። ቶተንሃም ንኽመዓራረዩ ብዙሕ ጻዕርታት የካይዱሉ ኣብ ዝነበሩሉ እዋን፣ ጸወታ ክዛዘም 5 ደቃይቕ ክተርፍ እንከሎ፣ ደለ ዓሊ ካብ ሓላው ልዳት ኣንጻር ጋንታ ንዝመለቖት ኩዕሶ ተቐቢሉ ኣብ መንኮቡ ብምስዳድ ብምዕራፍ ኣካታዒ ሸቶ ኣመዝጊቡ። እዛ ሸቶ ደለ ዓሊ ብኢዱ ተንኪፋ እዩ ብምባል ማእከላይ ዳኛ ናይቲ ግጥም ሓገዝ ቫር ኣብ ዝሓተተሉ ቪድዮ ዳንነት ሸቶ ምዃና ከረጋግጽ እንከሎ፣ እቲ ኣብ ሜዳ ተተኺሉ ዝነበረ ዓቢ ስክሪን ግና ብሰንኪ ጌጋ ንድፊ ንሸቶ ደለ ዓሊ ሸቶ ዘይምዃና እዩ ኣብ ስእሊ ገሊጹ። እዚ ኩነታት ድማ ኣብ እዋኑ ንተዓዛቢ ኣደናጊሩ እዩ። በቲ ኮይኑ በቲ ግና ቶተንሃም ዘመዝገበታ ሸቶ ከም ሸቶ ጸዲቓትላ እያ። ነታ ሸቶ ዘቑጸረ ደለ ዓሊ ድማ ናይ ገበነኛነት ስምዒት ዝሓዘለ ኣጸናብላ እዩ ጸንቢሉ። ክመዓራረዩ ዘይተዋሕጠሎም ተጻወትቲ ዋትፎርድ ድሒሮም ምስ ደለ ዓሊ ዝጀመርዎ ምጉርፋጥ ዕግርግር ፈጢሮም እዮም። ብድሕሪ እዚ ግና ዝተፈጥረ ነገር ኣይነበረን። ግጥም ብማዕረ ውጽኢት 1-1 ተዛዚሙ። እዚ ውጽኢት ንቶተንሃም ነጥቢ ክኽስባ እንከሎ፣ ነታ ፈላማ ዓወት ፕሪምየር ሊግ ክትስንድ ብሂጋ ዝነበረት ዋትፎርድ ግና ኣብ ታሕተዋይ ደረጃ ብምቕማጥ ዓወት ንክትጓናጸፍ ናብ ዝቕጽል ጸወታታት ከተማዕዱ ገይርዋ። ብዘይካዚ ቀዳም ካብ ዝተኻየዱ ግጥማት ፕሪምየር ሊግ፣ ወልቭስ ምስ ሳውዝሃምፕተን ገጢማ ቅድሚ ዕረፍቲ ሓንቲ ብኢድ ብምትንካያ፣ ሓንቲ ድማ ካብ ጸወታ ወጻኢ ተባሂለን ክልተ ሸቶታት ብቫር ባኺነንኣ እየን። ድሕሪ ዕረፍቲ ግና ሓንቲ ሸቶ ኣመዝጊባ ምስታ ድሒራ ዝተመዓራረየታ ሳውዝሃምፕተን 1-1 ተፈላለያ። ኣብ ሜድኦም ኪንግ ፓወር ሞቶ ናንታ ጋንታ ቪካይ ዝዘከሩ ተጻወትቲ ሌስተር ሲቲ ኣብ ልዕሊ በርንሊ ናይ 2-1 ዓወት ተጓናጺፎም። ብዘይካዚ እውን ቀዳም መዓልቲ ካብ ዝተኻየደ ግጥማት ፕሪምየር ሊግ፣ ኣስቶን ቪላ ኣብ ልዕሊ ብራይተን 2-1 ክትዕወት እንከላ፣ ቦርንማውዝን ኖርዊችን ድማ 0-0 ብዝኾነ ውጽኢት ተፈላለየን። ዩናይትድ ኩሉ ግዜ ብምክልኻል እያ እትጻወተና፣ የርገን ክሎፕ። ዓቢ ኣቓልቦ ተዋሂብዎ ዝቐነየ ግጥም ማንቸስተር ዩናይትድን ሊቨርፑልን ብማዕረ ውጽኢት 1-1 እዩ ተዛዚሙ። ናይ ክሎፕ መራሒት ፕሪምየር ሊግ ዘላ ሊቨርፑል ኣብ ሜዳ ኦልድ ትራፎርድ ነጥቢ ክትከስብ ክሳዕ መወዳእታ ደቓይቕ ተጸብያ። ጀርመናዊ ክሎፕ ኣብዚ ሜዳ እዚ ሓሙሽተ ግዜ በጺሑ፣ እንኮ ዓወት ግን ክጓናጸፍ ኣይከኣለን። ዓሚ፣ ቅድሚ ዓሚ፣ ሎሚ፣ ኩሉ ግዜ ምስ ተኸላኸሉና እዮም ክብል ድሕሪ ጸወታ መግለጺኡ ዝፈለመ ክሎፕ፣ ብዛዕባ ጸወታ ማንቸስተር ዩናይትድን ሊቨርፑልን ክትሓስብ እንከለኻ ብማዕረ ዝፍትና እዩ ዝመስለካ፣ ግና ከምኡ ኣይኮነን፣ ንሕና ኢና ፈቲንና ክብል እዩ ነቲ ዩናይትድ ዝተኸተለቶ ኣብ ምክልኻል ዘድሃበ ጸወታ ነቒፉ። ክሎፕ ብተወሳኺ ቪድዮ ዳንነት ንዝኽተሎ ዘሎ ኣካይዳ ክቕይር ተላብዩ ኣሎ። ናይ ቅድም ኣሰልጣንታ ጋንታ ጆዜ መሪኖ፣ ክሎፕ ነቲ ዝቐረበ ዝርዝር ዓይነት መግቢ ኣይፈተዎን፣ ንሱ ስጋ እዩ ደልዩ ነይሩ፣ ዝጸንሖ ግና ዓሳ ነይሩ ክብል ንናይ ክሎፕ ኩነታት ኣባጭዩ። መሪኖ ወሲኹ፣ ሊቨርፑል ኣብ ልዕሊ ድኹም ናይ ምክልኻል ብቕዓት ዝነበራ ጋንታ ምጽዋት እኽልቲ ከም ዘይነበረት እዩ ሓቢሩ። እዚ ውጽኢት ንሊቨርፑል ን17 ናይ ዘይተሰዓርነት ተኸታታሊ ዓወት መኸተምታ ዝገበረ ነይሩ። ኣሰልጣኒ ማንቸስተር ዩናይትድ ሶልሻየር ብወገኑ፣ ብክሎፕ ንዝተዋህበ ርእይቶ ብቐጥታዊ መንገዲ ክምልስ ፍቓደኛ ኣይነበረን። እዛ ጋንታ ከተጥቅዕ ከም እትኽእል ብምግባር ዕድላት ፈጢርና ኢና። ቀልጢፍና ኣብ ነጥቅዓሉ ብሉጻት ኔርና። ቀጥታውያን ብምዃን ተኽእሎታት ወሲድና ዝያዳ ክንበልጽ ግን ነይሩና ብምባል ወሲኹ ድማ ንዳኛ ናይቲ ጸወታ ኣቲንክሰን ንኢዱ ኣሎ ሶልሻየር። ማንቸስተር ዩናይትድ ቅዲ ጸወታ 3-4-2-1 ክትክተል እንከላ፣ ሊቨርፑል ድማ ብወገና ዋላ እኳ ድሕሪ ዕረፍቲ ተቐይሮ እምበር ንኣሰላልፋ 4-3-3 እያ ተጠቒማ። ናብዚ ናይ ትማሊ ሰንበት ጸወታ ኣየርክብን'ዩ ክበሃለሉ ዝቐነየ ሓላው ልዳት ማንቸስተር ዩናይትድ ዴቪድ ደሃያ ኣብዚ ጸወታ ዝጥቀስ ብቕዓት ኣንጸባሪቑ እዩ። ኣብ መበል 36 ደቂቕ ናይቲ ጸወታ ናይ ሊቨርፑል ኦሪጊ ተዓንቂፉ ድሕሪ ምውዳቑ ንዝጸለቖት ኩዕሶ ማክቶሚና ንጄምስ ምስ ኣቐበሎ፣ ጄምስ ድማ ኣብ ከባቢ ልዳት ሊቨርፑል ንዝዘንበየ ራሽፎርድ ድሕሪ ምስዳዱ፣ ራሽፎርድ ኣይሓመቐን ንሓላው ልዳት ሊቨርፑል ኣታሊሉ ኣብ ሰኪዐት ኣሰራሲርዋ። ተጻወትትን ደገፍትን ዩናይትድ ድማ ኣጸቢቖም ንሸቶኦም ከይጸንበሉ፣ ንኦሪጊ ብምውዳቑ ንዝተረኽበ ሸቶ ዘይተቐበሉ ቀያሕቲ ምስ ዳኛ ከካትዑ ተራእዩ። ዳኛ እውን ሓገዝ ቪድዮ ዳንነት ሓተተ። እንተኾነ ግን ቪድዮ ዳንነት እውን ጎል ምዃና ድሕሪ ምርግጋጹ ማንቸስተር ዩናይትድ መሪሕነት ሓዘት። ቀያሕቲ በዚ ኣይደቀሱን። ኣብ መበል 43 ደቂቕ ማነ ሸቶ ኣመዝገበ። እንተኾነ እዛ ሸቶ እውን ማነ ብኢዱ ተንኪፋ እዩ ስለ ዝተባህለ ኣብ ተሓታትነት ኣተወት። ሕጂ እውን ጉዳይ ንምርግጋጽ ሓገዝ ቪድዮ ዳንነት ኣድለየ። ቫር ንሸቶ ማነ ጎል ከም ዘይኮነ ድሕሪ ምርግጋጽ ድማ ጸወታ ከም ዝነበሮ ናብ 1-0 ተቐየረ። ብድሕሪ እዚ ሰዓት ዕረፍቲ ስለ ዝኣኸለ ዩናይትድ ኣብ ሜዳኣ መሪሓ ወጺኣ። ድሕሪ ዕረፍቲ ኣብ መበል 83 ደቂቕ ማንቸስተር ዩናይትድ ኣጥቃዓያ ራሽፎርድ ክትቅይሮ ተገዲዳ እያ። ብሰንኪ መጉዳእቲ ካብ ጸወታ ርሒቑ ዝቐነየ ኣንቶኒዮ ማርሻል ድማ ንራሽፎርድ ተኪኡ ተጻወተ። ንምውጻእ ራሽፎርድ ክጽበዩ ዝጸንሑ ክመስሉ ቀያሕቲ ድማ ብመንገዲ ላላና ነቶም ንዓወት ዝቐረብዋ ዝመሰሎም ተጻወትቲ ዩናይትድ ክመዓራረይዋ ከኣሉ። ጸወታ ድማ ናብ 1-1 ተቐየረ። 90 ደቂቕ ኣኺሉ ተወሳኺ ደቂቕ ተዋሂቡሉ ኣብ ዝነበረ ህሞት፣ ድሕሪ ዕረፍቲ ተቐይሩ ንሜዳ ዝኣተወ ቻምበርሌን ንዓወት ሊቨርፑል ዘበሰረት እትመስል ፈተነ ኣካይዱ ነይሩ እዩ። ብድሕሪ እዚ ግን ዝተፈጥረ ሓድሽ ነገር ኣይነበረን። እቲ ግጥም ብናይ ሓባር ዓወት 1-1 ክዛዘም ክኢሉ። ማንቸስተር ዩናይትድ በዚ ውጽኢት 10 ነጥቢ ብምውሳድ ብምውህላል ኣብ መበል 13 ደረጃ ክትህሉ እንከላ፣ ሊቨርፑል ብወገና 25 ነጥቢ ኣኪባ መራሒት ናይዚ ሊግ ኣላ። ሎሚ ሶኒ ድማ ኣርሰናል ናብ ሜዳ ሸፈልድ ዩናይትድ ተጓዒዛ እተሰላስሎ ግጥም ፕሪምየር ሊግ ክህሉ እዩ። ንዝተፈላለዩ ተጻወትታ ብመጉዳእቲ ከሲራ ናብዚ ናይ ቀዳመ ሰንበት ግጥማት ዝተጸንበረት ሪያል ማድሪድ ፈላሚ ናይዚ ወቕቲ ስዕረት ብማሎርካ ቀሚሳ። ኣብ ሻብዓይ ደቂቕ መሪሕነት ናይቲ ግጥም ዝሓዘት ማሎርካ ንሪያል ማድሪድ ተዓዊታትላ። ሪያል ማድሪድ ኣብ መበል 74 ደቂቕ ሸቶ ኣቑጺሮም እኳ እንተነበሩ፣ ሸቶ ክትሕሰበሎም ኣይከኣለትን፣ 1-0 ተሳዒሮም ወጺኦም። እዚ ውጽኢት ናይ ዚዳን ማድሪድ ብ18 ነጥቢ ኣብ ካልኣይ ደረጃ ክስራዕ ገይሩ ኣሎ። በንጻሩ መቐናቕንቲ ሪያል ማድሪድ ባርሴሎና ኣንጻር ኤባር ገጢማ ናይ 3-0 ዓወት ተጓናጺፋ። ኣብቲ ግሬዝማን ቅድሚ ዕረፍቲ ከምኡውን ሜስን ስዋረዝን ድሕሪ ዕረፍቲ ብዘግዘምዋ ሸቶታት እያ ባርሴሎና ነዚ ዓወት ሰኒዳ። ባርሴሎና በዚ ዓወታን ስዕረት ሎስ ብላንኮስን ተሓጊዛ 19 ነጥቢ ብምውህላል መሪሕነት ላሊጋ ተረኪባ ኣላ። ኣብ ግጥማት ሴሪ ኣ ኢጣልያ ምስ ቦሎኛ ኣብ ሜዳኣ ግጥማት ዘካየደት ጁቬንቱስ ኣብ መበል 20 ደቂቕ ካብ ሮናልዶ ብዝተረኽበት ኣደናቒ ሸቶ መሪሕነት ክትሕዝ ክኢላ እያ። ሮናልዶ በዛ ሸቶ ኣቢሉ ኣብ ናይ ጸወታ ዘመኑ 701 ሸቶታት ክስንድ ክኢሉ ኣሎ። ቦሎኛ ብሸቶ ሮናልዶ ኣይተዳህለትን፣ ገለ ደቃይቕ ጸኒሓ ብመንገዲ ላራንጊየራ ክትመዓራረ ብምኽኣላ ብናይ ሓባር ውጽኢት ንዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ጁቬንቱስ ኣብ መበል 52 ደቂቕ ካብ ፒያኒክ ሸቶ ብምርካባ ጸወታ ብዓወት ጁቬ 2-1 ተዛዚሙ። ኣብ ካልእ ግጥም ሴሪ ኣ ኢጣልያ ኢንተር ሚላን ናብ ሜዳ ሳሱሎ ተጓዒዛ እያ ግጥማ ኣሰላሲላ። ኣብ መንጎ ናይዚ ግጥም ሓደ ኣገራሚ ተርእዮ ተሰኒዱ እዩ። ሓደ ሰብ ብዓለል ፈለል ኣብ መንጎ ጸወታ ኣብ ሜዳ ሳሱሎ ብምዕላቡ። ኢንተር ሚላን ኣብዚ ግጥም 4-1 ብዝኾነ ውጽኢት ዓወት ተጓናጺፋ እያ ወጺኣ። ኣብዚ ጸወታ ሉካኩ ሓንቲ ፍጹም ቅላዕ እትርከበን ክልተ ሸቶታት ክስንድ ክኢሉ እዩ። ኣብ ቡንደስሊጋ ባየር ሙኒክ ቅድምን ድሕረን ዕረፍቲ ካብ ሌዋንዶውስኪን ግናባርን ንዝረኸበተን ሸቶታት ምስታ ገና ጸወታ ሓደ ደቂቕ ጥራይ ምስ ተላዕሎ ናብ ውዱእ ግዜን ክልተ ኣገደስቲ ሸቶታት ዝረኸበት ኣውግስበርግ 2-2 ተፈላልያ ኣላ። እዚ ውጽኢት ድማ ንባየር ሙኒክ ኣብ ሳልሳይ ደረጃ ከቐምጣ እንከሎ ንኣውግስበርግ ድማ ካብ ዳሕረዎት ሰለስተ ኣውጺእዋ ኣሎ። ኣብ ዝሓለፈ ሶኒ ናይ ፕሪምየር ሊግ ናይ 10 ዓመት ዝበለጹ ተጻወትቲ ዝድህስስ ካብ ጎል.ኮም ዝረኸብናዮ ትሕዝቶ ኣቕሪብና ምንባርና ይዝከር። ሕጂ ድማ ናይ 10 ዓመት ናይ ቡንደስሊጋ ዝበለጹ 11 ተጻወትቲ ክንርኢ ኢና። ሰናይ ምክትታል። ሓላው ልዳት ማኑኤል ኑዌር። ኣብ ዝሓለፈ 10 ዓመታት እዚ ሓላው ልዳት ሸውዓተ ናይ ቡንደስሊጋ ዋንጫ ብምዕዋት ኣብ ጀርመን ዝወዳደሮ ኣይተረኽበን ዘሎ። እዚ ሓላው ልዳት ባየር ሙኒክ ንውድድር ቡንደስሊጋ ንኽትዕብልሎ ዓቢ ኣበርክቶ ብምግባር ሓደ ካብ ቀዳሞት ንሸቶ ዝኾና ኳዕሳሱ ዘምከኑ ሓለውቲ ልዳት ኮይኑ ይርከብ። ብሓፈሻ ኑዌር ሰለስተ ግዜ ኣብ ናይ ዓለም ዝበለጸት ጋንታ፣ ክልተ ግዜ ድማ ብሉጽ ተጻዋታይ ናይ ቡንደስሊጋ ኮይኑ ተዓዊቱ እዩ። ካልኣይ ናይ የማን ተኸላኻላይ ፊሊፕ ላም። ብዘይቲ ብሉጽ ናይ የማን ተኸላኻላይ ምዃኑ ኣብ ናይ ጋርዲዮላ እዋን እውን እንተኾነ ናብ ማእከል ብምምጻእ ይጻወት ነይሩ። ካብዚ ብምብጋስ ድማ እዩ ጋርዲዮላ ካብ ዘሰልጠንክዎም ተጻወትቲ እቲ ዝበልሐ ተጻዋታይ ብምባል ክውድሶ ዝተሰምዐ። ላም ኣብ ዝኾነ ቦታ ክጻወት ዝኽእል እዩ። ሓሙሽተ ግዜ ንውድድር ቡንደስሊጋ ብምዕዋት እዩ ድማ ኣብዚ ናይ 10 ዓመት ዝበለጹ ተጻወትቲ ናይዚ ሊግ ኣትዩ ዝርከብ። ሳልሳይ ናይ ማእከል ኣከፋፋሊ ቦኣቴንግ። ድሕሪ ኣብ 2010 2011 ኣብ ማንቸስተር ሲቲ ሕማቕ ናይ ጸወታ ግዜ ምሕላፉ ናብ ሙኒክ ብምምላስ ካብቶም ናይ ዓለምን ናይዚ ሊግን ዝበለጹ ተኸላኸልቲ ክኸውን ክኢሉ እዩ። ኣብ 2018 ናብ ፒኤስጂ ክኸይድ እዩ ተባሂልሉ ዝነበረ እዚ ተኸላኸላይ ኣብታ ጋንታ ዘለዎ ኣበርክቶ ተራእዩ ክጸንሕ በታ ጋንታ ከም ዝተወሰነ ይዝከር። ቦኣቴንግ ሸውዓተ ግዜ ንውድድር ቡንደስሊጋ ተዓዊቱሉ እዩ። ራብዓይ ናይ ማእከል ኣከፋፋሊ ሁመልስ። ሁመልስ ኣብ ክልቲኤን ናይዚ ሊግ ጎባልል ዝኾና ጋንታታት ማለት ባየር ሙኒኽን ቦርሲያ ዶርትሙንድን ዝተጻወተ ኮይኑ፣ ካብ ቦርሲያ ዶርትሙንድ እዩ ናብ ባየር ሙኒክ ግዒዙ። ክልተ ግዜ ምስ ቦርሲያ ዶርትሙንድ፣ ሰለስተ ግዜ ድማ ምስ ባየር ሙኒክ ብምዃን ብሓፈሻ ሓሙሽተ ግዜ ንውድድር ቡንደስሊጋ ተዓዊቱሉ። ኣብዚ እዋን እዚ ድማ ናብ ናይ ቅድም ክለቡ ዝኾነ ዶርትሙንድ ተመሊሱ ኣብ ምጽዋት ይርከብ። ሓምሻይ ናይ ጸጋም ተኸላኻላይ ዴቪድ ኣላባ። ኣላባ እውን እንተኾነ ከም ላሃም ኣብ ክለቡ ይኹን ኣብ ሃገራዊት ጋንትኡ ኣብ ዝኾነ ቦታ ክጻወት ዝኽእል ብሉጽ ተጻዋታይ እዩ። ኣብ ሃገሩ ኣውስትሬልያ ከም ናይ ማእከል ተኸላኻላይ፣ ኣብ ክለቡ ሙኒክ ድማ ከም ናይ ጸጋም ተኸላኻላይ ብምዃን ንሸቶ ዝኾና ኳዕሳሱ ኣብ ምቕባልን ነጻ ቅላዕ ኣብ ምቕላዕ እውን ዝነኣድ ክእለቱ ኣንጸባሪቑ እዩ። ኣብ 2011 ክሳብ 2012 ናብ ሙኒክ ዝተጸንበረ ኣላባ ምስ ብሉጻት 11 ቦትኡ ከውሕስ ኣይተጸገመን። ክሳብ ሕጂ ድማ ሸውዓተ ግዜ ንውድድር ቡንደስሊጋ ተዓዊትሉ ይርከብ። ሙኒክ ዋላ እኳ ኣብዚ እዋን እዚ ንሉካስ ሃርናንደስ ክብረ ወሰን ናይታ ጋንታ ብምስማር ተፈረመቶ፣ ኣላባ ግን ከም ዘይትካዮም ብዙሓት ተንተንቲ ስፖርት ዝገልጹ። ሻድሻይ ናይ የማን ኣከፋፋሊ ኣርያን ሮበን። እዚ ናይ ማእዝን ኣጥቃዓይ 20 ዓበይቲ ዋናጩ ምስ ሙኒክ ብምልዓል ዝድነቕ ብቕዓቱ ኣብታ ጋንታ መስኪሩ እዩ። እዚ ናይ ቅድም ተጻዋታይ ቸልሲን ሪያል ማድሪድን ዝኾነ ሆላንዳዊ ብቕልጣፊኡን ናይ ምስንጣቕ ክእለቱን ንጋንትኡ ድርዒ መስመር መጥቃዕቲ ክኸውን እንከሎ፣ ንተኸላኸልትን ሓወልቲ ልዳትን ኣንጻር ጋንታ ድማ መርዘን ዝኾነ ተጻዋታይ እዩ። ሻብዓይ ናይ ማእከል ኣከፋፋሊ ባስቲያን ሽዋንስታይገር። ሽዋንስታይገር ምስ ባየር ሙኒክ ብምዃን 500 ጸዋታታት ኣካይዱ እዩ። ሸሞንተ ግዜ ንውድድር ቡንደስሊጋ ዝተዓወተሉ ሽዋንስታይገር ኣብ ሙኒክ ካብቶም ብሉጻት ናይ ማእከል ኣከፋፈልቲ ብምዃን ነቲ ኣብ 2010 ብዶርትሙንድ ተሓዲጉ ዝነበረ ክብሪ ናይ ባየር ሙኒክ ንኸምልስ ዓብዪ ተራ እዩ ተጻዊቱ። ተወሳኺ ኣብ 2013 ብሉጽ ተጻዋታይ ናይቲ ሊግ ተሰምዩ። ሻምናይ ናይ ማእከል ኣከፋፋሊ ማርኮ ሮስ። ኣብ 2012 ንቦርሽያ ዶርትሞንድ ዝተጸንበራ ሮስ ነታ ጋንታ ካብቶም ኣገደስቲ ተጻወትታ እዩ። ብዘይቲ ዘጋጥም ተደጋጋሚ መስበርቲ ኣብ ዝተሰለፈሎም ጸወታታት ዘርኣዮ ብቕዓት እውን ዝድነቕ እዩ። ታሽዓይ ናይ ጸጋም ኣከፋፋሊ ፍራንክ ሪበሪ። ሪበሪ ምስ ሩበን ብዝፈጠርዎ ዘገርም ውህደት ሮበሪ ዝብል ቅጽል ስም ክጠብቆ ክኢሉ እዩ። እዞም ክልተ ተጻወትቲ ንናይ ኣንጻር ጋንትኦም ምክልኻል ፋሕ ብትን ከእትውሉ ብተደጋጋሚ ይረኣዩ። ተጻወትቲ ናይ ኤውሮጳ እዮም። ሪበሪ ሓደ ካብቶም ንውድድር ቡንደስሊጋ ዝዓብለሉ ተጻወትቲ እዩ። ብሓፈሻ ትሽዓተ ግዜ ነቲ ሊግ ተዓዊትሉ ኣሎ። ክሳብ 35 ዕድሚኡ ምስታ ጋንታ ዝተጸንበረ ሪበሪ ጸወታ ናይ ምቕያር ክእለቱ ኣይጎደለን። ሪበሪ ኣብ ክራማት ካብ ሙኒክ ብምውጻእ ናብ ጣልያን ዝገዓዘ ኮይኑ፣ ሙኒክ መተካእትኡ ዝኸውን ቀዋምን ብሉጽን ተጻዋታይ ኣብ ምንዳይ ይርከብ። 10ራይ ኣጥቃዓይ ፒየሬ ኣውባምያንግ ሓደ ካብቶም ሓሙሽተ ንሮበርት ሌዋንዶውስኪ ካብ 2010 ኮኸብ ኣመዝጋቢ ኮይኑ ንኸይፍጽም ዝተወዳደርዎ ኣጥቃዕቲ ፒየሬ ኤመሪክ ኣውባምያንግ እዩ። እዚ ጋቦናዊ ወዲ 31 ዓመት ኣብ 2016 2017 31 ሸቶታት ብምምዝጋብ ነቲ ን40 ዓመት ተታሒዙ ዝጸንሐ ክብረ ወሰን ዝሰበረ እውን እዩ። በዚ ድማ ሓደ ካብቶም ኣብዚ ሊግ ዝተራእዩ ብሉጻት ኣጥቃዕቲ ኮይኑ። መበል 11 ኣጥቃዓይ ሮበርት ሌዋንዶውስኪ። ኣብ ዝሓለፈ 10 ዓመታት ሌዋንዶውስኪ ሓሙሽተ ግዜ ኮኸብ ኣመዝጋቢ ሸቶ ናይዚ ሊግ ኮይኑ ዝቐጸለ ተጻዋታይ እዩ። ነዚ ዓመተ ውድድር እውን ዝኾነ ዛሕልታት ኣየርኣየን ዘሎ። ብሓፈሻ እግሩ ናብ ጀርመን ካብ ዘቐንዕ ልዕሊ 200 ሸቶታት ኣመዝጊቡ ኣሎ። ሌዋንዶውስኪ ሸውዓተ ግዜ ነዚ ሊግ ተዓዊትሉ ኣሎ። ክቡራት። ክቡራት ኣፍቀርቲ ስፖርት፣ ናይዚ 10 ዓመት ዝበለጹ ተጻወትቲ ቡንደስሊጋ ኣብ ምክትታል ኢና ጸኒሕና። ኣብ መስርዕ ብሉጻት 11 ዘይተጸንበሩ ግን ከኣ ኣብዚ ሊግ ብሉጽ ብቕዓቶም ካብ ዘንጸባረቑ ተጻወትቲ ምስ እንጠቅስ ድማ ክላስ ሁንቴላር፣ ስቴፋን ኪስሊንግ፣ ኣሌክሳንደር ሚየር፣ ቶኒ ክሮስ፣ ማክስ ክሮስ፣ ጆስዋ ኪሚች፣ ናልዶ፣ ሽኒጂ ካልዋ፣ ኬቨን ደብሩነ ከምኡውን ክላውዲዮ ፒዛሮ ይርከብዎም። ኣብዚ ዘገርም እንተሃልዩ ኣብ ኩሉ መስመር ነዞም 11 ብሉጻት ዝወዳደሩ ተጻወትቲ ክረኣዩ እንከለዉ ንሓላው ልዳት ማኑኤል ኑየር ክወዳደር ዝከኣል ሓላው ልዳት ግን ኣይተረኽበን። ዝኸበርኩም ሰማዕትና፣ መደብ መቓልሕ ስፖርት ኣብዚ ዛዚምና ኣለና። ኣዳለውቲ መደብ ዳናይ ተስፋዝግን ሄኖክ ዑባዝግን ብሓባር ብምዃን ኢና ምስ ተረፉ መደባትና ክንገድፈኩም ብወገንና ሰሰናዩ።